በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ግዜኹምን ስራሕኹምን ዕረፍትኹም ኣወሃሂድኩም ብኣንቃዕድዎን ብትብዓትን ብጽሞናን ትከታተልዎ ዘለኹም ርሕሩሕ እግዚኣብሔር ኣምላኽና ኣምላከ ቅዱሳን ክሳብ ሰዓት እዚ ብደሓነ ሰላም ዓቂቡ በዚ ቅዱስ ኣገልግሎት ንኽንሳተፍ ዝረዳኣና ዝደገፈና ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ኸኣ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ዝኸበርኩም ህዝበ እግዚኣብሔር፣ ንዓይ ንህዝቡ ዝኸውን ህያው ቃሉ፣ ከምኡውን ንዓይ ንህይወተይ ዝኸውን ህያው ቃሉ ብኣንደበተይ ከንብር፣ ኣብ ጸሎትኩም ናብ እግዚኣብሔር ከተማሕጽኑኒ እንዳተማሕጸንኩ፣ ንኹላህና ኸኣ ዝሰምዓ ናይ ኣእዛን መንፈስ፣ ዝዓቁር ጥጡእ ልቢ፣ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኾነልና። ዝኸበርኩም ህዝበ እግዚኣብሔር፣ እግዚኣብሔር ረዲእና፣ እግዚኣብሔር ደጊፍና፣ እግዚኣብሔር ሰናይ ፍቓዱ ኮይኑ ዘይግባኣና ክንሱ ኣብዚ ኣገልግሎት እዚ ቀዳማይ ናይ ፍርቂ ለይቲ ጸሎት ኣብ ዝብል ካብ መዝሙር ዳዊት ምዕራፍ 119 ቁጽሪ 62፣ "ስለቲ ጻድቕ ፍርድኻ ከመስግነካ ፍርቂ ለይቲ ክትንስእ እየ" ዝብል ኣብ መዝሙር ዳዊት ቤተ ክርስቲያን ካብቶም ናይ ሰዓታት ጸሎት ሓደ ናይ ፍርቂ ለይቲ ጸሎት መዲባ። ኣብዚ ኸኣ እግዚኣብሔር ረዲእና ሎሚ መበል 42 ክፋል ዘይፍለጣ መዓልትን ሰዓትን ዝብል ንኡስ ኣርእስቲ ኢና ክንሕዝ። እዚ ኣርእስቲ እዚ ካብ ወንጌል ማቴዎስ ምዕራፍ 25 ቁጽሪ 16 እዩ መበገሲ እዩ። እዚ ወንጌል እዚ ቅድስቲ ቤተ ክርስቲያን ኣብ ናይ ፍርቂ ለይቲ ጸሎት፣ ከምኡውን ኣብ ናይ ሶኒ ናይ ሰዓታት ናይ ለይቲ ጸሎት መዲባቶ ዘላ ቅዱስ ወንጌል እዩ። ንባቡ ኸኣ ከም ዝስዕብ እዩ። ሽዑ መንግስተ ሰማይ ቀቀንዲለን ሒዘን መርዓዊ ክቕበላ ዝወጻ 10 ደናግል ትመስል። ካባታተን ከኣ እተን ሓሙሽተ ዓያሱ፣ እተን ሓሙሽተ ገና ለባማት እየን። እተን ዓያሱ ቀንቀንዴለን ወሲደን ዘይቲ ኣይተማልኣን። እተን ለባማት ግና መምስ ቀንዴለን ዘይቲ ኣብ ጥኔአን ተማልኣ። መርዓዊ ምስ ደንጎየ ግና ኩለን ትኽስ በላ ደቀሳ እውን። ፍርቂ ለይቲ ግና ጭራሕ ምራሕ ኮነ፣ እንሆ ኸኣ መርዓዊ ክትቅበላ ውጻ ዝብል ድምጺ ተሰምዐ። ሽዑ እተን ደናግል ኩለን ተንሲአን ቀቀንዴለን ኣዳለዋ። እተን ዓያሱ ነተን ለባማት፣ "ቀንዴልና ክጠፍእ ኢሉ እሞ ካብ ዘይትኽን ሃባና" በለአን። እተን ለባማት ከኣ፣ "ኣይፋልናን፣ ንዓናን ንዓኻትክን እንተ ዘይኣኸለኸ ናብቶም ዝሸጡ ደኣ ኺዳ እሞ ንርእስኽን ዓድጋ" ኢለን መለሳለን። ክዕድጋ ምስ ከዳ፣ እቲ መርዓዊ መጸ፣ እተን ተዳልየን ዝጸንዓ ምስኡ ናብ መርዓ ኣተዋ፣ ማዕጾ ድማ ተዓጽወ። ካብ ምዕጻው ኣፍ ደገ ሰማያት እግዚኣብሔር ይሰውረና። ደሓር እተን ዝተረፋ ደናግል መጺአን፣ "ጎይታይ፣ ጎይታይ፣ ክፈተና ኾታ" በላ። ንሱ ግና መሊሱ፣ "ብሓቂ እብለክን ኣለኹ፣ ኣይፈልጠክንን እየ" በለን። እምበኣርሲ እታ ወዲ ሰብ ዝመጸላ መዓልቲ ሰዓትን ኣይትፈልጡን ኢኹም እሞ ንቕሑ። ኣብዚ ርእስቲ እዚ ኣቐዲምና ናይ እግዚኣብሔር ሰናይ ፍቓድ ኮይኑ፣ ብናይ እግዚኣብሔር ፍቓድ ዝረኣናዮም ንኡሳት ኣርእስቲ፣ ምቕባል ሰማያዊ መርዓዊ፣ ካልኣይ ምድንጓይ መርዓውን ድቃስን፣ ሳልሳይ ድንግልና ሕልና፣ ራብዓይ ዕሽነትን ልቦናን፣ ሓሙሻይ ቀንዴልን ዘይትን፣ ሻድሻይ ኣዋጅ ፍርቂ ለይቲ፣ ሻውዓይ ልመና ልቓሕ ዘይቲ፣ ሻሙናይ ሸያጦን ዕዳጋን ዘይቲ፣ ታሽዓይ ብቑዕ ምድላው ተሳትፎ ሰማያዊ ዕድመ፣ 10ይ ምዕጻው ኣፍ ደገ፣ መበል 11 ሕቶ ንምኽፋት ኣፍ ደገ፣ መበል 12 ንዘይፈልጥዎ ዘይፈልጥ መርዓዊ፣ ናይ ሎሚ ኣርእስትና መበል 13 ኸኣ ዘይፍለጣ መዓልትን ሰዓትን። ዘይፍለጣ መዓልትን ሰዓትን። ኣብ ወንጌል ማቴዎስ ምዕራፍ 24 ቁጽሪ 36፣ ስለታ መዓልቲ እቲኣን ስለታ ሰዓት እቲኣን ግና ብዘይ ኣቦ በይኑ መላእኽቲ ሰማይ ኮኑ ወይስ ወዲ ሰብ ዝፈልጣ የልቦን። ከምቲ ብዘበን ኖህ ዝኾነ ምጽኣት ወዲ ሰብ ከኣ ከምኡ ክኸውን እዩ። ስለዚ ጐይታኹም በየነይቲ ሰዓት ከም ዝመጽእ ኣይትፈልጡን ኢኹም እሞ ንቕሑ። ጐይታኹም በየነይቲ ሰዓት ከም ዝመጽእ ኣይትፈልጡን ኢኹም። ግናኸ ፍለጡ፣ በዓል ቤት ነታ ሰራቒ ዝመጸላ ግዜ እንተ ዝፈልጣስ ምነቕሐ፣ ቤቱ ክትኳዓት ከላ እውን ስቕ ኣይምበለን። ስለዚ ወዲ ሰብ ብዘይሓሰብኩሞ ግዜ ክመጽእ እሞ ንስኻትኩም ድማ እተዳለኹም ኩኑ። ስለ ቃላቱ እግዚኣብሔር ዝተመስገነ ይኹን። ስለምንታይ ምጽኣት ጐይታና የሱስ ክርስቶስ ስውር ኮይኑ? ስለምንታይ እዩ ጐይታና የሱስ ክርስቶስ ነቲ ምጽኣቱ፣ ናይ ግልና ምጽኣት ይኹን ሓፈሻዊ ምጽኣት፣ ካልኣይ ምጽኣት፣ ስውር ገይርዎ እዩ? ነዚ እግዚኣብሔር ስውር ዝገበሮ፣ ሰባት ብናቶም ሓሳባት ግልጺ ክገብርዎ ብዙሕ ፈቲኖም፣ ብዙሕ ከኣ ይፍትኑ ኣለዉ፣ ብዙሕ ከኣ ክፍትኑ እዮም። ንኣብነት ኣብ 1814 እቲ ጻዕዳ ሰንበት ዝበሃል ክርስቶስ ክመጽእ እዩ ተባሂሉ፣ እቶም ናይ እምነት መራሕቲ ንኹሉ ህዝቦም ኣዳልዮሞ፣ ኣብቲ ዝተባህለ ዕለት ከይመጸ ስቕ ምስ በለ ግን፣ ጐይታ ብሕቡእ እዩ መጺኡ ዝብል መልሲ እዮም ነቶም ሰዓብቶም ሂቦሞም፣ ታሪኽ ከኣ ሰኒድዎ ኣሎ እዩ። ምምጻእ ጐይታ ግን ካብ ምብራቕ ጸሓይ ክሳብ ምዕራብ፣ ካብ ምዕራብ ክሳብ ጸሓይ ልክዕ ከምቲ በርቂ እዩ ኢሉ። ስለዚ ብሕቡእ፣ ብስቱር ዝበሃል ምምጻእ የለን እዩ። ኣርእስትና ግን ስለምንታይ እዩ ጐይታ የሱስ ክርስቶስ ምጽኣትና፣ ናይ ግሊ ምጽኣትና፣ ማለት ናይ ግሊ ምጽኣት እንከሎና ስጋና ካብ ነብስና ዝፍለየሉ፣ እቲ ትንሳኤ ዘጉባኤ ስለምንታይ ስውር ገይርዎ? ስለዚ ካብቲ ብዙሕ ብሒደት ንኣብነት ዝኾነና ገለ ኣብነታት ክንርኢ ኢና እዩ። ቀዳማይ፣ ግቡእናን ዓቕምናን ንኽንፈልጥ እዩ። ካልኣይ፣ ንዝተዋህበና ዕድመን ግዜን ብመደብ እግዚኣብሔር ንኽንጥቀመሉ እዩ። ሳልሳይ፣ ግቡእ መንፈሳዊ ምድላዋት ንኽንገብር። ራብዓይ፣ ነቶም ንኸይንዳሎ ዝዕንቅፉና ንኣሽቱ ዝመስሉ ውዲታት ሰይጣን ብግቡእ ንምልላይ። ሓምሻይ፣ ኣብ እምነትና ጽኑዓት ንኽንከውን። ሻድሻይ፣ ኣብዚ ሓላፊ ዓለም ሰማያዊ ናብራ ንኽንነብር። እግዚኣብሔር ብዕላማ እዩ ነቲ ምጽኣት ሰዊርዎ እዩ። ከመይ ሓሳባተይ ካብ ሓሳባትኩም፣ መገድታተይ ካብ መገድታትኩም ርሑቕ እዩ፣ ፍሉይ እዩ። ቀዳማይ፣ ግቡእናን ዓቕምናን ንኽንፈልጥ እዩ። ደቅና፣ ኣሕዋትና፣ ስድራና ምስ ዕድሚኦም ዘይከይድ ሕቶ ክሓትና ከለዉ፣ ኖ ኣይበጻሕካዮን፣ ሕጂ ንዓኻ ኣይምልከትን እዩ፣ ሕጂ ንዓኺ ይምልከትን እዩ፣ ዕድሜኺ ኣየፍቅደልካን እዩ፣ ዕድሜኻ ኣየፍቅደልካን ኢና ንብሎም። ምኽንያቱ ዋላ ነጊርናዮም ዕድሚኦም ስለ ዘየፍቅዶ ክርድኦም ስለ ዘይክእል። ኣምላኽ ከኣ ነቲ ልዕሊ ምርዳእና፣ ልዕሊ ዓቕምና ዝኾነ ነገራት ክንሓስብ፣ ልዕሊ ዓቕምና ዝኾነ ኩነታት ክነግረና ንዓና ስለ ዘይጠቅም፣ ንዓና ስለ ዝጎድእ እዩ እግዚኣብሔር። ስለዚ ግቡእናን ዓቕምናን ኣይኮነን ንምጽኣት ጐይታ ክንፈልጥ፣ ስጋናን ነብስናን ዝፍለየሉ ሰዓት ኣቐዲምና ክንፈልጥ፣ ጐይታ ካልኣይ ዝመጸሉ መዓልቲ ብግቡእ ክንፈልጥ ንዓና ስለ ዘይጠቕመና እግዚኣብሔር ሰዊርዎ። ሓደ ካብኡ ኸኣ ግቡእናን ዓቕምናን ንኽንፈልጥ እዩ። ኣብ ግብሪ ሃዋርያት ምዕራፍ 1 ቁጽሪ 6ን 7ን፣ ሽዑ ተኣኪቦም ከለዉ፣ "ጐይታይ፣ በዚ ወርሓት እዚ ዶ ንእስራኤል መንግስቲ ኸተቕንዕ ኢኻ?" ኢሎም ሓተትዎ። ንሱ ኸኣ በሎም፣ "ኣቦ ብስልጣኑ ዝመዶ ዘበንን ግዜንን ክትፈልጡ ናታትኩም ኣይኮነን።" እግዚኣብሔር እቲ ንዓና ዝጠቅም፣ እቲ ግሉጽን ህዱእን፣ ግሉጽን ብሩህን ዝኾነ ንኽንነብረሉ ንሕናን ደቅናን እግዚኣብሔር ክሰርዓልና ከሎ፣ እቲ ሕቡእ ነገር ግን ናይ እግዚኣብሔር ኣምላኽና እዩ። ቆልዑ ጓህሪ ክርእዩ ከለዉ መልክዕ ናይቲ ጓህሪ እምበር እቲ ጓህሪ ከም ዝጎድእ ስለ ዘይፈልጡ፣ ጓህሪ ክሕዙ እንተደልዮም ደቅና፣ ኣይከነፍቅደሎምን ኢና። ምኽንያቱ ጓህሪ እንተሒዞም ክነዱና እዮም። ንሳቶም ግን እቲ ሕብሪ ናይቲ ጓህሪ እምበር እቲ ኣብቲ ሓዊ ዘሎ ጉድኣት ኣእምሮኦም ስለ ዘይበጽሖ ከነረድኦም ኣጸጋሚ እዩ። ስለዚ ጽባሕ ንርእሳ ትጭነቕ እያ እሞ ንጽባሕ ኢልኩም ኣይትጨነቑ፣ ንመዓልቲ ክፍኣታ ይኣኽላ እዩ ይትበሉ ለጀሰን። ንጽባሕ ኣይትበሉ። ጽባሕ ክንነስሖ፣ ጽባሕ ክንጾሞ፣ ጽባሕ ክንጽልዮ፣ ጽባሕ ክንፋቐሮ ኣይትበሉ። ሕጂ እዩ። ስለዚ እግዚኣብሔር ዓቕምና ንኽንፈልጥ ምእንቲ እዩ። እግዚኣብሔር ልዕሊ ዓቕምና ስለ ዝኾነ፣ ልዕሊ ምርዳእና ስለ ዝኾነ። ንኣብነት ንሕና ጸሓይ ትረአ እኳ እንተኾነት፣ ንጸሓይ ቋህ ኢልና ክንጥምታ ግን ዓቕሚ ናይ ዓይንና፣ ደረት ናይ ዓይንና ምስ ናይ ብርሃን ጸሓይ ዝወዳደር ኣይኮነን። ስለዚ ከይንጉዳእ ክንጥምታ ንኽእል ኢና። እንተጠሚትናያ ክንጉዳእ ስለ ንፈልጥ ግን ንጸሓይ ቋህ ኢልና ክንጥምታ ኣይንኽእልን ኢና። ካልኣይ ዝተዋህበና ዕድመን ግዜን ብመደብ እግዚኣብሔር ንኽንጥቀመሉ እዩ። እግዚኣብሔር እቲ ዝወሰነልና ግዜ ንዓና እዩ ወሲንዎ። ነቲ እግዚኣብሔር ዝወሰኖ ግዜ ግን በቲ እግዚኣብሔር ዝወሰኖ መደብ እምበር በቲ ንሕና ንውስኖ መደብ ከይንጥቀመሉ። ማለት ናይ ገዛእ ርእስና ዓውደ ወርሒ ከይንጥቀም። ናይ ገዛእ ርእስና ዓውደ ዋርሕ እንድሕር ተጠቒምና ምስቲ ዓውደ ዋርሕ ናይ እግዚኣብሔር ክጋጮ እዩ። ስለዚ ኩሉ ህይወትና ምስቅልቅል ዝበለ ክኸውን እዩ። ስለዚ እግዚኣብሔር ናቱ ናህና ናይ ባዕልና ዓውደ ዋርሕ ኣቐሚጥና ናይ እግዚኣብሔር ዓውደ ዋርሕ ክንጥቀም። ብዛዕባ ዕለታዊ መነባብሮና፣ ብዛዕባ መንፈሳዊ ህይወትና፣ ብዛዕባ መጻኢ ዕድልና ምስቲ ህይወትና ኣብ ኢዱ ዝሓዘ ጎይታ ምእንቲ ኸውን ዝተባህበና ዕድመን ግዜን ብመደብ እግዚኣብሔር ንኽንጥቀመሉ። ኣብ ወንጌል ዮሃንስ ምዕራፍ 4:35፣ ንስኻትኩም ዶ ቀውዒ ክሳዕ ዝመጽእ ኣርባዕተ ወርሒ ኣሎ ትብሉ ኣይኮንኩምን? ኣዒንትኹም ቋሕ ኣብሉ እሞ ምድሪ ድሮ ንዓጺድ ከም ዝጻዕደወት ረኣዩ እብለኩም ኣለኹ። ሃዋርያት እንታይ እዮም ዝሓስቡ? ንቀውዒ ኣርባዕተ ወርሒ ተሪፍዎ ኣሎ። ስለዚ ጽድያ እዮም ዝሓስቡ። ዘርኢ ዝዝረኣሉ ግዜ እዮም ዝሓስቡ። ጎይታ ግን ሕጂ እዋን ቀውዒ ኣኺሉ። ንሳቶም ብዛዕባ እታ ምስ ጎይታ ትዛረበት ዝነበረት ሳምራዊት ክሓስቡ ከለዉ፣ ጎይታ ግን ሙሉእ ሰማርያ ንድሕነት መጽእ ከም ዘሎ ይርኢ። ቀውዒ በጺሑ ኣሎ። ስለዚ እግዚኣብሔር ቀውዒ እዩ። ክትዓጽዱ እየ ዝልእኸኩም ዘለኹ እናበለና ዘርኢ ሒዝና እንድሕር ንወፍር ኮይንና፣ እዚ ኣንጻር እቲ ካለንደር ናይ እግዚኣብሔር፣ ኣንጻር እቲ ዓውደ ዋርሕ ናይ እግዚኣብሔር። ስለዚ ንስኻትኩም ንቀውዒ ኣርባዕተ ወርሒ ተሪፍዎ ኣሎ ትብሉ ኣለኹም፣ ግን ሕጂ እዩ ቀውዒ። ሕጂ ዘበን ጽድያ፣ ዘበን ዘርኢ ኣይኮነን። ሕጂ ዘበን ዓጺድ እዩ። ሕጂ እንድሕር ኣብ ግዜ ዘርኢ ክንዓጽድ ማዕጺድ እንድሕር ኣልዒልና ዝዕጸድ ነገር የለን። ኣብ ግዜ ዘርኢ፣ ኣብ ግዜ ዓጺድ ማዕጺድ ኣቐሚጥና ክንዘርእ እንተ ደኣ ኬድና ኸኣ እቲ ዝተዘርአ ከይተኣከበ ክተርፍ እዩ። ኩሉ ህይወትና ምስቅልቅል ክብል እዩ። ስለዚ እግዚኣብሔር ነታ መዓልቲ ምጽኣቱ ዘይገለጸልና፣ ዝተዋህበና ዕድመን ግዜን ብመደብ እግዚኣብሔር፣ ዓውደ ዋርሕ እግዚኣብሔር ተጠቒምና ክንሪኦ እዩ። ኣብ ወንጌል ዮሃንስ ምዕራፍ 7 ቁጽሪ 6 ክሳብ 9፣ ኢየሱስ ከኣ በሎም፣ ገና ግዜ ገና ኣይበጽሐን፣ ግዜኹም ገና ኩሉ ሳዕ እተዳለወ እዩ። እንታይ ኢልዎም ዝሓትዎ? ክፍለጥ እንዳረኣየ፣ ክምህር እንዳረኣየ፣ ትምህርቱ ሰብ ክፈልጠሉ እናረኣየ ዝሕባእ ነገር የለን እሞ፣ እንድሕር ናብ ህዝቢ ኾንካ ትደሊ ከለኻስ ብጋህዲ ኸይድካ ኣብቲ ጉባኤ ዘይትምህር እዮም ዝብሉ። ግዜ ገና ኣይበጽሐን፣ ግዜኹም ገና ኩሉ ሳዕ እተዳለወ እዩ። ግዜ ስጋ ኩሉ ግዜ እዩ። ንነብሲ ዝኸውን ግዜ ኢና ንስእን፣ ንጸሎት ዝኸውን ግዜ ኢና ንስእን እምበር፣ ንኻልእ ዝኸውን ግዜ ኣይሰኣን። ንቡን ንሻሂ ዝኸውን፣ ንዕላል ዝኸውን፣ ንህኮት ዝኸውን ግዜ ኣይሰኣን። ዓለም ንዓኻትኩም ክትጸልእ ኣይከኣላን እዩ፣ ንዓይ ግና ግብራ ክፉእ ምዃኑ ምስክር እየ እሞ ጸልኣኒ እያ። በቲ ንስኻትኩም ክትሳተፍዎ ትደልዩ ዘለኹም ጽምብል ናይ በዓል ኣይኮንኩን ክድይብ ንኢየሩሳሌም። በቲ ሰማያዊ ኣቦይ ዝመደቦ ብኡ እየ ክድይብ። ንስኻትኩም ደኣ ናብቲ በዓል ደይቡ፣ ኣነስ ግዜ ገና ኣይበጽሐን እሞ ናብዚ በዓል ኣይድይብን እየ። ስለዚ እዚ ምስ በሎም ኣብ ገሊላ ተረፈ እዩ። ኣብ ገሊላ በይኑ ተረፈ። መምህርና እንድሕር ዘይትኸይድ፣ ጎይታና እንድሕር ዘይትኸይድ፣ ንመን ክንገድፍ? ንስኻ ዘይብሉኸ ናበይ ክንከይድ ክብሉ ነይርዎም። ወንጌላዊ ቅዱስ ዮሃንስ ተሓቢኡ ግን ናብቲ በዓል ደየበ ኢሉ። ዝጸምአ እንተሎ ይጽማእ፣ እቲ ብኣይ ዝኣምን ከኣ ካብ ከርሱ ኣፍላጋት ማይ ህይወት ክውሕዝ እዩ ኢሉ። እቲ ንሳቶም ዝደየብሉ ኣገባብን ጎይታ ዝደየበሉ ኣገባብን በበይኑ እዩ ነይሩ። ጎይታ ዝደየበሉ ዕላማን ንሳቶም ዝደየብሉ ዕላማን፣ ንሳቶም ኣብቲ በዓል ደይቦም ገይሮሞ ዝተመልሱን ጎይታ ዝገበሮን በበይኑ። ስለዚ ግዜ ገና ኣይበጽሐን፣ ናብዚ በዓል እዚ ገና ኣይድይብን እዩ። ስለዚ ኩሉ ግዜ ዓውደ ኣዋርሕ እግዚኣብሔር ክንጥቀም፣ ናህና ዓውደ ኣዋርሕ ከነቐምጦ። ምስቅልቅል ዝብለና፣ ስለምንታይ እግዚኣብሔር ዘይሰምዕ? ስለምንታይ እግዚኣብሔር ዘይረድኣኒ? ስለምንታይ እግዚኣብሔር ዘይምልሰለይ? ስለምንታይ እግዚኣብሔር ዘየናገፈኒ? ስለምንታይ እግዚኣብሔር ዘይፈወሰኒ ንብለሉ ምኽንያት እንታይ እዩ? መብዛሕትኡ ግዜ ናህና ዓውደ ኣዋርሕ ስለ ንጥቀም። ሙሴ ንደቂ እስራኤል ካብ ግብጺ ከውጽኦም ክሓስብ ከሎ 40 መዓልቲ ተሪፉ፣ 40 ዓመት ተሪፍዎም ነይሩ። ንሱ ግን ሽዑ መዓልቲ ከውጽኦም እዩ ሓሲቡ። ከምቲ ናይ እግዚኣብሔር መደብ ዘይኮነስ ኣብ ቅድሚኡ ዘጸንሕዎ ግብጻውያን እናቐተለ እዩ ክኸይድ ሓሲቡ። ሳልሳይ፣ በቲ ካብ ግብጺ እተማህሮ ጥበብ፣ ካብቲ ካብ እንዳ ፈርዖን ዝተማህሮ ጥበብ ብኡ ገይሩ ክመርሖም። እዚ ኩሉ ንእግዚኣብሔር ኣየድልዮን። ስለዚ ካብ ዓለም ዝተባሃርናዮ ጥበብ ናብ ዓለም ንጠቐመሉ፣ ኣብ ዓለም ነቐምጦ። ግዜ ናህና ዘይኮነ፣ ግዜ ናይ እግዚኣብሔር ንጠቐም። መሪሕነት ናይ ካልእ ዘይኮነስ ብመሪሕነት። ስለዚ እቲ ዘበን ክሳብ ዝኣክል 40 ዓመት ኣብ ሚድያም ኣባጊዕ ክጓሲ ነይርዎ ሙሴ። ስለዚ እግዚኣብሔር ነታ መዓልቲ ምጽኣት ዝሰወራ ዓቕምና ንኽንፈልጥ፣ ግዜና ብግቡእ ንኽንጥቀመሉ። ሳልሳይ፣ ግቡእ መንፈሳዊ ምድላዋት ንኽንገብር እዩ። ኣብ ሉቃስ 21:34 ክሳብ 36፣ ግናኸ እታ መዓልቲ እቲኣ ኣብ ኩላ ዝባን ምድሪ ንዝነብሩ ከም መፈንጠራ ክትበጽሖም እያ። እዚ መለኮታዊ ምኽሪ፣ መለኮታዊ መጠንቀቕታ እዩ። ንበዓል ክስቶ፣ ንበዓል ክስቶ ዘይኮነስ፣ ንኹሉ፣ ንዝዓበየ፣ ንዝነኣሰ፣ ንዝጠጠሰ፣ ንዝነገሰ፣ ንዝቐሸሸ፣ እታ መዓልቲ ኣብ ገጽ ምድሪ ንዝነብሩ ከም መፈንጠራ ክትበጽሖም እያ። ስለዚ ስስዐን ስኽራንን ሓልዮት ሓዳርን ንልብኹም ከይከብድ፣ እታ መዓልቲ እቲኣ ብድንገት ከይትመጸኩምሲ ንነብስኹም ተጠንቀቑ። ስለዚ ካብቲ ዝመጽእ ኩሉ ነገር ንምምላቑን ኣብ ቅድሚ ወዲ ሰብ ደው ንምባልን ሓይሊ ምእንቲ ክትረኽቡ፣ ኩሉ ሳዕ እናጸለኹም ንቕሑ። ሰለስተ ነገራት ኣቐሚጡ ኣሎ። ግቡእ መንፈሳዊ ምድላዋት ንኽንገብር። እታ መዓልቲ እቲኣ ከም መፈንጠራ ከይትበጽሓና። ስለዚ እቶም መፈንጠራ ዝጥቀመሎም ሰይጣን ከኣ ስስዐ፣ ስኽራን፣ ሓልዮት ሓዳርን እዮም። ምናልባት ዘይከነስተውዕለሎም ንኽእል ኢና። ገለ ገለ እሞ ከይሓፈሩ ስኽራን ኣብ ተዋህዶ ፍቑድ እዩ ዝብሉ ትሰምዕ ኢኻ። እግዚኣብሔር እንታይ በለ? እግዚኣብሔር ከ እንታይ ተዛረበ? ቀኖና ቤተክርስትያን፣ ስርዓት ቤተክርስትያን፣ ዶግማ ቤተክርስትያን እንታይ እዩ ዝብል? ሕግና እንታይ ተጻሒፉሉ? ጎዳኢ ባህሊ ዝጠቅም ባህሊ ክህሉ ይኽእል እዩ። ስለዚ ስስዐን ስኽራንን ሓልዮት ሓዳርን ንልብኹም ከይከብድ፣ እታ መዓልቲ እቲኣ ብድንገት ከይትመጻኩምሲ ንነብስኹም ተጠንቀቑ። ስለዚ ካብቲ ዝመጽእ ኩሉ ነገር ንምምላቕ ኣብ ቅድሚ ወዲ ሰብ ደው ምባል ሓይሊ ምእንቲ ክትረኽቡስ ኩሉ ሳዕ እናጸለኹም ንቑሑ። ስለዚ እቲ ግቡእ መንፈሳዊ ምድላዋት ንገብረሉ ኩሉ ሳብ ነቒሕና ንጽበየሉ፣ እታ ሰዓት ድሕሪ ደቂቕ ወይ ድሕሪ ሰዓት ወይ ድሕሪ መዓልቲ ወይ ድሕሪ ወርሒ ኣበይ ከም ትመጽእ ክንፈልጣ ዘይፈቐደልና ዕላማ ኣምላኽ እዚ እዩ። ራብዓይ፣ ነቶም ንኸይንዳሎ ዝዕንቅፉና ንኣሽቱ ዝመስሉ ውዲታት ሰይጣን ብግቡእ ንኸለልዮም። ንኣሽቱ ዝመስሉ ዕንቅፋታት ግን ኣቦታት ቤተ ክርስቲያን እንታይ እዮም ኢሎም? ተኣቀብ እምንኡሳን ኃጣውእ ከመ ኢትደቅ ውስተ ዐቢይ ኃጢአት። ኣብ ዓብዪ ሓጢኣት ከይትወድቕሲ ኣብቶም ንእሽቶይ ሓጣውእ ጥንቁቕ ኩን እዩ። እንድሕር ኣብቲ ንእሽተይ ሓጢኣት ወዲቕካ ግን ናብቲ ዓብዪ ሓጢኣት ንክትወድቕ ዝድግፈካ ነገር የለን። ኣብቲ ናይ ዘርእን ዘራእን ክገልጽ ከሎ ጎይታ የሱስ ክርስቶስ ወንጌል ማቴዎስ ምዕራፍ 13 ካብ 19 ኣብ ሰለስቲኦም ወንጌላውያን ኣብ ማቴዎስ፣ ኣብ ማርቆስ፣ ኣብ ሉቃስ ተገሊጹ ኣሎ። ሎሚ መወከሲና ወንጌል ማቴዎስ ምዕራፍ 13 ቁጽሪ 19። ቃል መንግስተ ሰማያት ሰሚዑ ዘየስተውዕሎ ኩሉ እቲ ክፉእ ይመጽእ እሞ ነቲ ኣብ ልቡ እተዘርአ ይምንጥሎ። እቲ ኣብ ጥቓ መገዲ እተዘርአ እዚ እዩ። እቲ ክፉእ ይመጽእ እሞ ነቲ ኣብ ልቡ እተዘርአ እንዳሰማዕናዮ ጥዑም ቃል እንዳበልና ከለና ዝምንጥሉ፣ ቃል ኣምላኽ ዝምንጥሉ፣ ካብ ልብና ቃል ኣምላኽ ቀቀንጢቦም ዝወስዱ። እንተኽኢሎም ከዓኒ ኣብ ክንድኡ ካልእ ነገር፣ ኣብ ክንዲ ስርናይ ክርዳድ ዝትክኡ ዘይዓርፉ መናፍስቲ ኣለዉ። ነዚኦም ኢና ክነስተውዕለሎም። እቲ ክፉእ ይመጽእ እሞ ነቲ ኣብ ልቡ እተዘርአ ይምንጥሎ እዩ። ሕጂ ኣዴና ቅድስት ድንግል ማርያም ምስክርነት መንፈስ ቅዱስ፣ ማርያም ግና ንኹሉ ኣብ ልባ ተዋህልሎን ተዓቕሮን ነበረት እዩ። ስለዚ ንኸይትምንጠል ኣብነትና ኣዴና ቅድስት ድንግል ማርያም ንኹሉ ኣብ ልባ ተዋህልሎ ተስተንትኖ ኸኣ ነበረት እዩ። ስለዚ ቃል ኣምላኽ ክንሰምዕ ከለና ኣብ ቤት ኣምላኽ ይኹን ብርሕቐት ከምዚ ናይ ሕጂ ይኹን መጽሓፍ ቅዱስ ገንጺልና ክነንብብ ከለና ይኹን ልክዕ ማዕረ ማዕረ እቲ ነንብቦ ማዕረ ማዕሬና ዝምንጥሉ ኣጋንንቲ ኣለዉ። ኣቦታት ቤተ ክርስቲያን ፍርቂ ለይቲ ደወል ክድወል ከሎ መነኮሳት ጥራይ ዘይኮነ ንጸሎት ዝነቕሑሲ ኣጋንንቲ ኸኣ ንዕኦም ንምዕንቃፍ ሽዑ እዮም ዝነቕሑ፣ ምስኦም እዮም ዝትስኡ። ስለዚ ልቢ ክንብል ነቲ ዝሰምዖ ቃል፣ ነቲ ኣብ ልብና ዝተዘርአ ቃል ክንዕቅቦ እንተዘይክኢልና ዝምንጥሉ ኣጋንንቲ መናፍስቲ እከይ ከም ዘለዉ ክንምንጠል ከም ንኽእል ከነስተውዕለሉ። እቲ ኣብ ከውሒ እተዘርአ ኸኣ ነቲ ቃል ሰሚዑ ብኡ ብኡ ብሓጎስ ዝቕበሎ እዩ። ስብከት፣ ትምህርቲ፣ ቃል እግዚኣብሔር፣ መዝሙር ክሰምዑ ከለዉ ደስ ዝብሎም እዩ። በቃ ንሽዑ ጥራይ እምበር ሱር ግና የብሉን። ስለቲ ቃል መከራ ወይ ስደት ምስ ኮነ ብኡ ብኡ ይዕንቀፉ እዩ። እዚኦም ስለቲ ቃል፣ ስለ መንግስቲ ኣምላኽ፣ ስለቲ ኣብ መስቀል ዋጋ ዝኸፈለሎም ሓሜት ክሰምዑ ይደልዩ፣ ጸርፊ ክሰምዑ ይደልዩ፣ መከራ ክቕበሉ ኣይደልዩ፣ ስደት ክቕበሉ ኣይደልዩ። በቃ ክርስትና ንክርስትና ኣብ ልሙዕ ሻኻ ጥራይ ኮይኖም ክነብርዎ ዝደልዩ። ክርስትና ኸኣ ከምኡ ኣይኮነን። ክስዕበኒ ዝደሊ ነብሱ ይቕበጽ መጀመርያ፣ መስቀሉ ኣልዒሉ ኸኣ ኣብ ጸጽባሕ ይስዓበኒ። ስለቲ ቃል መከራ ወይ ስደት ምስ ኮነ ብኡ ብኡ ይዕንቀፉ እዩ። ኣይፈልጦን እየ፣ ኣይነበርኩን። እወ፣ እዚ ኣዝዩ ሓደገኛ እዩ። ቀሊል ነገር ዝመስል፣ ቀሊል ነገር ዝመስል ሰባት ከይሓፈሩ ሓቂ እኮ ንፈልጦ ኢና፣ ግን ሎሚ እዋን ሓቂ ኣይኮነን፣ ሎሚ ክንዛረብ ኣይንኽእልን ኢና። ልዕሊ እግዚኣብሔር፣ ልዕሊ እቲ ሕጊ እግዚኣብሔር ኣቐዲምና ንሰርዖ ነገር ኣሎ ማለት። እቲ ሳልሳይ፣ እቲ ኣብ እሾኽ ዝተዘርአ ኸኣ ነቲ ቃል ዝሰምዖ እዩ። ጓሂ እዛ ዓለም እዚኣን ምዕሻው ሃብትን ግና ነቲ ቃል ይሓንቆ እዩ። ጓሂ እዛ ዓለም እዚኣን ምዕሻው ሃብትን፣ ስልጣንን ሃብትን ናብቲ ንደልዮ ከይንበጽሕ መፈንጠራ ምዃኑን። እቲ ቃል ይሕነቕ፣ ጽባሕ ክገብሮ፣ ቅድም ከምዚ ዓይነት ስራሕ ክሰርሕ፣ ቅድም ከምዚ ዓይነት ጥሪት ከጥሪ፣ ዳሕራይ ሽዑ ቀስ ኢለ የርክበሉ እየ እዩ። ስለዚ እዚኣቶም እዮም እቶም ውዲታት ጸላኢ ንኣሽቱ ዝመስሉ። ክትሰምዖ ከለኻ ኣብ ቤት ኣምላኽ ጽን ኢልካ ስለ ዝሰማዕካዮ፣ ኣብ ቤተ ክርስቲያን፣ ኣብ መድረኽ፣ ኣብቲ ኣውደ ምህረት ወንጌል ስለ ዝሰበኽካ ጥራይ ናይ ወንጌል ተኻፈልቲ ክትከውን ኣይትኽእልን ኢኻ። ነቲ ዝሰብከሉ ወንጌል ብናብራ ክንነብረሉ፣ ነቲ ዝሰብኮ ወንጌል ኣብ እዋን መከራን ኣብ ራህዋን፣ ኣብ ግዜ ሓዘንን ሓጎስን፣ ኣብ ግዜ ሽመትን ስዕረትን ክንነብረሉ እንተዘይክኢልና፣ ስለ ዝተዛረብና ጥራይ ንቓለይ ተዛረቦ ዝሰበኾ ክድሕን እዩ ዝብል ወንጌል የለን። ንቓለይ ሰሚዑ ኣብ ግብሪ ዝትግብሮ፣ ቤቱ ኣብ ከውሒ ዝሰርሐ ብልሂ ሰብኣይ ይመስል። ወንጌላዊ ቅዱስ ማቴዎስ ኣብ ምዕራፍ 7 ካብ ቁጽሪ 24። ሓሙሻይ፣ ኣብ እምነትና ጽኑዓት ንኽንከውን እዩ። ስለምንታይ እግዚኣብሔር ነቲ መዓልቲ ምጽኣቱ ስውር ገይርዎ? ኣብ እምነትና ጽኑዓት ክንከውን። ኣብ ቀዳማይ ጴጥሮስ ምዕራፍ 1 ቁጽሪ 8ን 9ን፣ ነዚ ኸይረኣኹምዎ እተፍቅርዎ፣ ሕጂ እውን ከይረኣኹምዎ ብኡ እትኣምኑ ዘለኹም፣ ነቲ መደምደምታ እምነትኩም፣ ንሱ ድማ ምድሓን ነፍሳትኩም ምስ ረኸብኩም፣ ብዘይንገርን ክቡርን ሓጎስ ክትሕጎሱ ኢኹም። ነቲ ከይረኣኹምዎ እተፍቅርዎ እዩ። ስለዚ እምነትና ክጸንዕ ብእምነት እምበር ብምርኣይ ኣይኮነን። እቲ ንሕና ነምልኾ ኣምላኽ ዝድህሰስ ዝጭበጥ ኣይኮነን። ብስርሑ ብተግባር ኣእዳዉ ዝፍለጥ እዩ። ሰማያት ግብሪ ኣምላኽ የዘንትዉ፣ ጠፈር ከኣ ግብሪ ኣእዳዉ። መዝሙር ዳዊት ምዕራፍ 19። ነዚ ከይረኣኹምዎ እተፍቅርዎ፣ ሕጂ እውን ከይረኣኹምዎ ብኡ እትኣምኑ ዘለኹም፣ ነቲ መደምደምታ እምነትኩም፣ ንሱ ድማ ምድሓን ነፍሳትኩም ምስ ረኸብኩም፣ ብዘይንገርን ክቡርን ሓጎስ ክትሕጎሱ ኢኹም። እቶም ካብ እምነት ወጺኦም ኣብ ፍልስፍና ዓለም ዝነብሩ፣ ሳይንስ ዝተጨበጠ ነገር እንተዘይኮይኑ፣ ንኣምላኽ ብኢድና ከይጨበጥናዮ፣ ከይዳህሰስናዮ፣ ብዓይንትና ከይረኣናዮ፣ ኣምላኽ ዝበሃል ኣይንፈልጥን ኢና። ኣምላኽ ግን ብኸምኡ ክረአ ኣይክእልን እዩ። ምኽንያቱ ብእምነት እምበር ብምርኣይ ኣይኮነን። ህልውና እግዚኣብሔር፣ ህልውና ስላሴ ካብ ነፍሲ ይረቅቕ፣ ካብ ነፋስ ይረቅቕ እዩ። ልክዕ ከምቲ ንነፍሲ ክንሪኣ ዘይንኽእል፣ ንነፋስ ክንሪኣ ዘይንኽእል፣ ንእግዚኣብሔር ከኣ ብባህርየ መለኮቱ፣ በቲ ስግው ወዱ ኢየሱስ ክርስቶስ እንተዘይኮይኑ፣ ብባህርየ መለኮቱ ብዓይኒ ስጋ ክንሪኦ ኣይንኽእልን። ሻድሻይ፣ ኣብዚ ሓላፊ ዓለም ሰማያዊ ናብራ ንኽንነብር፣ ኣምላኽ እታ መዓልቲ ምጽኣቱ ስውር ዝገበራ፣ ኣብዚ ሓላፊ ዓለም ሰማያዊ ናብራ ንኽነብር። ክርስትያን ማለት ኣብዚ ሓላፊ ዓለም ሰማያዊ ናብራ ዝነብር እዩ። ኣብዚ ሓላፊ ዓለም ሰማያዊ ናብራ እንድሕር ክንነብር ዘይንኽእል ኮይንና፣ ክርስትያን ክንበሃል ኣይንኽእልን ኢና። ወይ ከኣ ናይ ስም ክርስትያን ክንበሃል ንኽእል ኢና። ካብዚ ከምዚ ሰውረና እዩ። ኣብዚ ሓላፊ ዓለም ሰማያዊ ናብራ ንኽንነብር። ኣብ ፊልጵስዩስ ምዕራፍ 3 ቁጽሪ 10ን 11፣ ብዝኾነ ኮይኑ ናብ ትንሳኤ ሙታት እንተርከብኩ ኢለ፣ ብሞቱ እናመሰልክዎ፣ ንዕኡን ሓይሊ ትንሳኤኡን ሕብረት መከርኡን ምእንቲ ክፈልጥ፣ ንኹሉ ከም ወጽዓ፣ ንኹሉ ከም ጓሓፍ እቖጽሮ ኣለኹ። እንታይ ንኽፈልጥ? ናብ ትንሳኤ ሙታን እንተርከብኩ ኢለ ብሞቱ እናመሰልክዎ። ክርስትና ማለት ንክርስቶስ ብሞቱ ክንመስሎ። ብሞቱ እናመሰልክዎ፣ ንዕኡን ሓይሊ ትንሳኤኡን ሕብረት መከርኡን ምእንቲ ክፈልጥ እዩ። ሓይሊ ትንሳኤኡ ትፈልጥ፣ ትንሳኤኡ ትሰብኽ፣ ትዝምር፣ ሕብረት መከርኡ ግን ኖ ኣይፋለይ፣ ኣነ ንዑ ብዕቋ ኣይኮንኩን። ኣብ መከርኡ ክሓብር ግዜኡን ሰዓቱን ኣይኮነን። ኣብ መከርኡ ክሓብር ስድራን ቆልዑን ኣለውኒ፣ ቆልዑተይ ከመን ከዕብየለይ። ኣብ ሕብረት መከርኡ ክሳተፍ ፍቓደኛ ኣይኮንኩን። ስለዚ ኣብ ሆሳእና ሆሳእና እንዳልካ ምዝማር ሰናይ ነገር እዩ። ኣብ ትንሳኤ ኸኣ፣ ኣብ ትንሳኤ፣ ትንሳኤ ግን ዓርቢ ሰጊርካ እዩ ዘሎ። ዓርቢ ኸኣ ኩሉ ግዜ በይንኻ ኢኻ ትደውል። ሕብረት መከርኡ ምእንቲ ክፈልጥ ኢሉ ንኹሉ ከም ወጽዓ ይቖጽሮ ኣሎ። ኣብ ቁጽሪ 20፣ ፊልጵስዩስ ምዕራፍ 3 ቁጽሪ 20፣ ንሕና ግና ሃገርና ኣብ ሰማያት እዩ፣ ካብኡ እውን መድሓኒ ንሱ ጎይታ የሱስ ክርስቶስ ንጽበ ኣለና ኢሉ። እግዚኣብሔር ዘስተውዕሎ ኣእምሮ ይሃበና። ኩላህና ናብ ሰማይ ክንግዕዝ ኢና። መን እዩ ክቕበለና? ንመን ኢና ንጽበ ግን? ምኽንያቱ ክልተ ብልሒ ዘለዎ ካብ ኣፉ ክወጽእ እዩ፣ ካባይ ርሓቑ ናባይ ንዑ ዝብል። ንሕና ግና ሃገርና ኣብ ሰማያት እዩ፣ ካብኡ እውን መድሓኒ ንሱ ጎይታ የሱስ ክርስቶስ ንጽበ ኣለና እዩ። ብትኽክል ንዑ ነቲ መድሓኒ ዲና ንጽበ ዘለና? እንታይ ክገብረልና ኢና ንጽበዮኸ? ንሱ በቲ ንኹሉ ክመልከሉ ዝከኣሎ ሓይሊ ነቲ ክቡር ስግኡ ምእንቲ ክመስል ነዚ ናይ ውርደት ስጋና ክልውጦ እዩ። እዚ መዓልታዊ ክስበኽ ዘለዎ ኣብ ክርስትና እዩ። ነፍሲ ወከፍ ኣማኒ ክርድኦ ኣለዎ። ነቲ ክቡር ሰብነቱ ምእንቲ ክመስል ነዚ ናይ ውርደት ሰብነትና ክልውጦ እዩ። ነዚ ሓማሚ፣ ነዚ መዋቲ፣ ነቲ ዝተቐንዛዊ፣ ነዚ ሓጣእ ሰብነትና እንታይ ክገብሮ እዩ? ክቕይሮ እዩ። ሽዑ ሰባት ከም መላእኽቲ ኣምላኽ እዮም ክኾኑ። እቶም ኣስማቶም ኣብ መጽሓፍ ህይወት ዝተጻሕፈ ኣብዚ ምድሪ እዚ ሰማያዊ ናብራ ዝነብሩ፣ ኣብ ስጋኦም ብመንፈስ ዝነብሩ፣ ንኹሉ ንስጋን ንትምኒቱን ባህጉን ዝሰቐሉ፣ ንሳቶም ኣስማቶም ኣብ መጽሓፍ ህይወት ተጻሒፉ እዩ። በቲ ኩሉ ዝመልከሉ ሓይሊ ነቲ ክቡር ስግኡ ምእንቲ ክመስል ነቲ ናይ ውርደት ሰብነትና ክልውጦ እዩ። ስለ ቃላቱ ተመስገነ ይኹን። መከራ ኣሎ ዶ? ወመከራ ኣሎ። ሽግር ኣሎ፣ ስደት ኣሎ፣ ጥሜት ኣሎ፣ ስቃይ ኣሎ፣ ውርደት ኣሎ፣ ምንክርታት ኣሎ፣ ሰማዕትነት እውን ኣሎ። ሃዋርያ ቅዱስ ጳውሎስ ናብ ካልኣይ ቆሮንቶስ ዝጸሓፎ ምዕራፍ 4 ቁጽሪ 16 ክሳብ 18 እንታይ እዩ ዝብል? እቲ ሸዓ ዝሓልፍን ቀሊልን ጸበባና ማእለያ ዘይብሉ ብሉጽ ናይ ዘለኣለም ምሉእ ረዚን ክብሪ የዳልወልና እዩ እሞ፣ እቲ ናይ ወጻኢ ሰብና እንተበስበሰ እኳ፣ እቲ ውሽጥና ኣብ ጸጽባሕ ይሕደስ ኣሎ። ስለዚ ኣይንሕለልን። ጥባእ እኬ እሁየ እምዝ ዳግመ ኢንመውት። ካልኣይ ግዜ ኣይንመውትን ኢና። እቲ ሸዓ ዝሓልፍን ቀሊልን ጸበባና እዩ። ሸዓ ዝሓልፍ ቀሊል እዩ። እቲ ስቓ ናይ ስጋ፣ ናይ ቃንዛ ናይ ስጋ ንሓጺር ግዜ እዩ። እቲ ሓጎስ ግን ንዘለኣለም እዩ። ማእለያ ዘይብሉ ብሉጽ ናይ ዘለኣለም ምሉእ ረዚን ክብሪ የዳልወልና እዩ እሞ፣ እቲ ናይ ወጻኢ ሰብና እንተበስበሰ እኳ፣ እቲ ውሽጥና ኣብ ጸጽባሕ ይሕደስ ኣሎ። ስለዚ ኣይንሕለልን ኢና። ምኽንያቱ እቲ ዝረአ ንግዚኡ እዩ፣ እቲ ዘይረአ ግና ንዘለኣለም እዩ እሞ፣ ንሕና ነቲ ዘይረአ እምበር ነቲ ዝረአ ኣይንጥምትን። ስለዚ ክርስትና ማለት ኣብዚ ሓላፊ ዓለም ሰማያዊ ናብራ ምንባር ማለት እዩ። ሃዋርያ ቅዱስ ጳውሎስ ኣብ ዕብራውያን ብዛዕባ እቶም ናይ እምነት ጀጋኑ ክገልጽ ከሎ፣ ናብታ ዝገደፍዋ መሬት ክምለሱ ዕላማ እንተ ዝነብሮምሲ ክምለሱ ግዜ ነይርዎም እዩ። እንተኾነ ሃገር ይጽበዩ ኣለዉ፣ ብኢድ ሰብ ዘይተሃንጸት ሃገር ይጽበዩ ኣለዉ። እግዚኣብሔር ነዚ ኣዳልዩሎም ኣሎ። እቲ ዘይረአ ንግዚኡ፣ እቲ ዘይረአ ግና ንዘለኣለም እዩ እሞ፣ ንሕና ነቲ ዘይረአ እምበር ነቲ ዘይረአ ኣይንጥምትን ኢና። ሰበ ስልጣን ሰብ ስልጣኖም ገዲፎም፣ ሰብ ሃብቲ ሃብቶም ገዲፎም፣ ሰብ ቆልዑ ውሉዶም ገዲፎም፣ ሰብ ሓዳር ኣንስቶም ገዲፈን ሰብኡተን ገዲፎም፣ ንሕና ኣብ ጣዖት ኣይንሰግድን፣ ፈጣሪና ኣይንኽሕድን፣ ንዓኻትኩም ንመራሕቲ ሃገር፣ ንመራሕቲ ሃይማኖት ክንእዘዘኩም ከነኽብረኩም ኢና፣ ግን ኣይነምልኸኩምን ኢና ኢሎም ደቆም ገዲፎም፣ ደቀን ገዲፎም ዝተኣስሩ፣ ዝሓሰሩ ዓለም ዓያሹ ናይ ኣእምሮ ዝሰሓቱ እዮም። ከምኡ ኢላ እያ ትጽውዖም እዩ። ክብሪ ንዝኽሪ ስሙ ጎይታ የሱስ ክርስቶስ ከኣ እሱ እዩ ነጊሩና። ኣኮኑ አብዳነ ዘዓለም ኀረየ እግዚኣብሔር ከመ ያስተኀፍሮሙ ለጠቢባን እስመ ጥበበ ዘዓለም እበድ ውእቱ በኀበ እግዚኣብሔር። ሃዋርያ ቅዱስ ጳውሎስ እግዚኣብሔር ንዕሽነት ናይዛ ዓለም እዚኣ ሓረየ። እቲ ንሕና ንሰብኮ ክርስቶስ ከኣ ንኣይሁድ ዕንቅፋት፣ ንኣህዛብ ከኣ ዕሽነት ዝኾነ ክርስቶስ ኢና ንሰብኽ። እቲ ዝረአ ንግዚኡ፣ እቲ ዘይረአ ግና ንዘለኣለም እዩ እሞ፣ ንሕና ነቲ ዘይረአ እምበር ነቲ ዝረአ ኣይንጥምትን። ዝኸበርኩም ህዝበ እግዚኣብሔር፣ ምናልባት ድንጉይ ኢልኩም ዝኣተኹም እንተሊኹም፣ ኣርእስትና ናይ ሎሚ ዘይፍለጣ መዓልትን መዓልታት ኣይኮነን፣ ሓንቲ እያ እታ መዓልቲ። እታ ሰዓት ሓንቲ እያ፣ ኣብቲ ውሽጢ ሰዓት ከዓ ሓንቲ ካልኢት ክትከውን ትኽእል እያ። እታ ንጽውዓላ ስጋና ካብ ነብስና ዝፍለየሉ፣ እቲ ቀዳማይ ምጽኣት ውልቃዊ ምጽኣት እዩ። እቲ ካልኣይ ምጽኣት ትንሳኤ ዘጉባኤ ትብሎ ቤተ ክርስቲያን ከዓ ስጋናን ነብስናን ተወሃሂዱ፣ ዝበስበሰ ዝፈረሰ ስጋና ተንሲኡ ምስ ነብስና ተወሃሂዱ ናብቲ እግዚኣብሔር ዘዳለወልና ክብሪ እንሰጋገረሉ፣ ስማትና መጽሓፍ ህይወት ተጻሒፉ እንተኾይኑ ማለት እዩ። ኣስማትና መጽሓፍ ህይወት እንተዘይተጻሒፉ ኸዓ ስጋናን ነብስናን ተወሃሂደን ናብቱ ንሰይጣንን ንመላእኽቱን ዝተዳለወ ናይ ዘለኣለም ሞት ኪዱ ዝበሃለሉ እዚ ውሳኔ እዚ ኣብ ክልተ ጫፋት እዩ። ስለዚ ክርስትያን ነዚ እናጠመተ፣ ነዚ ተረዲኡ ኣብዚ ሓላፊ ምድሪ ሰማያዊ ናብራ ዝነብር ክርስትያን ኣብ ቅድሚ ኣምላኽ ኣብ መጽሓፍ ህይወት ኣስማቱ ዝጸሓፍ። ኣርእስትና ስለምንታይ እዩ ጎይታ የሱስ ክርስቶስ ምጽኣቱ ስውር ገይሩ? መበገሲ ጥቕስና ኣብ ወንጌል ማቴዎስ ምዕራፍ 15 ቁጽሪ 13፣ ከምኡውን ወንጌል ማቴዎስ ምዕራፍ 24 ካብ 36፣ እታ መዓልትን ሰዓትን ኣይትፈልጡን ኢኹም እሞ ኩሉ ግዜ እተዳለኹም ኩኑ። ዘይፍለጣ መዓልትን ሰዓትን። ስለዚ ንኽንፈልጠን ዘይኮነ ዝደሊ ጎይታ ኩሉ ግዜ ንኽንዳለወለን። እቶም ድሕር ኢልኩም ዝኣተኹም፣ ስለምንታይ እዩ ጎይታ የሱስ ክርስቶስ ንምጽኣቱ ስውር ገይርዎ ንዝብል ግቡእናን ዓቕምናን ንኽንፈልጥ፣ ካልኣይ ንዝተዋህበና ዕድመን ግዜን ብመደብ እግዚኣብሔር ንኽንጥቀመሉ፣ ዓውደ ኣዋርሕ ናይ እግዚኣብሔር ንኽንጥቀም፣ ሳልሳይ ግቡእ መንፈሳዊ ምድላዋት ንኽንገብር፣ ራብዓይ ነቶም ንኸይንዳሎ ዝዕንቅፉና ንኣሽቱ ዝመስሉ ውዲታት ጸላኢ ብግቡእ ንኸነለልዮ፣ ሓሙሻይ ኣብ እምነትና ጽኑዓት ንኽንከውን፣ ሻድሻይ ኣብዚ ሓላፊ ዓለም ሰማያዊ ናብራ ንኽንነብር እግዚኣብሔር ንመዓልቲ ምጽኣት ስውር ገይርዎ። ቀዳማይ ምጽኣት ስጋና ካብ ነብስና ዝፍለየሉ እዩ። ስጋ ኣብ መሬት ፈሪሱ በስቢሱ ጸንሕ፣ ነብሲ ናብ እግዚኣብሔር ትኸይድ። እንድሕር ኣብ መጽሓፍ ህይወት ተጻሒፋ ጸኒሓ ናብ ገነት ተዕርፍ እዩ። ካልኣይ ምጽኣት ከኣ እቶም ተፋላልዮም ዝነበሩ ስጋን ነብስን እግዚኣብሔር ብኪነ ጥበቡ ኣወሃሂዱ ንቃሆ መዋቲ ኢሉ፣ ከምቲ ኣብ ተሰሎንቄ ተጻሒፍልና ዘሎ ተወሃሂዱ ናብ እግዚኣብሔር ንቐርበሉ፣ ወይ ብየማን እግዚኣብሔር ወይ ብጸጋም እግዚኣብሔር። ስለዚ ሎሚ ከነረጋግጾ ዘለና፣ ዝሓስቦ፣ ዝዛረቦ፣ ዝገብሮ ዘለኹ ኣብ መጽሓፍ ህይወት ከጽሕፍ ዝኽእል ድዩ ወይስ ኣብ መጽሓፍ ሞት እዩ? ዮሃንስ ኣብ ራእዩ ዝኾነ ይኹን ኣብ መጽሓፍ ህይወት ስሙ ተጻሒፉ ዘይተረኽበ ናብቲ ቀላይ ሓዊ ክድርበ እዩ፣ እቲ ቀላይ ሓዊ ከኣ ካልኣይ ሞት እዩ። ስለዚ ክርስትና ማለት ድሕሪ ትንሳኤ ዘሎ ህይወት ተረዲእኻ ኣብዚ ሓላፊ ዓለም ሰማያዊ ናብራ ምንባር ማለት እዩ። እዚ ኸኣ ባዕልሃና ክንገብሮ ስለ ዘይንኽእል፣ ብምሕረት ኣምላኽ፣ ብጸጋ ኣምላኽ፣ ብደገፍ ኣምላኽ፣ ብረድኤት ኣምላኽ ስለ ንገብሮ፣ ኣብኡ ተወኪልና ኢና ክንበጽሖ እዩ። ምኽንያቱ እቲ ዝምካሕ ብእግዚኣብሔር ይመካሕ ኢሉ እዩ ሃዋርያ ጳውሎስ። በጀካ ሓጢኣተይ ካልእ ዝምካሓሉ የብለይን። ክምካሕ እንተኾይነስ ሓጢኣተኛ ምዃነይ ጥራይ ክምካሕ ዝኽእል። ኩሎም ነቢያት ከኣ ነዚ እዮም መስኪሮም። ነቢ ኢሳያስ ጽድቅና ጽዩቕ ጨርቂ ኢሉ። እቲ ሓጢኣትና ዘይኮነስ እቲ ንሕና ጽድቂ ንብሎስ ኣብ ቅድሚ እግዚኣብሔር ዝተጸየቐ ጨርቂ፣ ዝተባላሸወ ጨርቂ እዩ። ክብሪ ንዝኽሪ ስሙ ግን ነቲ ዝተባላሸወ ሰብነት ብደሙ ሓጺቡ እዩ ቤተ መቕደስ ኣምላኽ ገይሩና። ክብሪ ንዝኽሪ ስሙ ይኹን። ኩልኹም ህዝበ እግዚኣብሔር፣ መጀመርያ ነቲ ልዑል እግዚኣብሔር ዘይግብኣና ክንሱ ኣብ ኣውደ ምሕረቱ ኣምጽዩ፣ ኣብ ቃሉ ኣብዚ ቦታ እዚ ብኸምዚ ደው ክንብል ስለ ዝረድአ፣ ስለ ዝደገፈ፣ ስለ ዝጸውዐ ክብሪ ምስጋና ይብጽሓዮ እዩ። ኣብዚ ደው ምባልና ንረብሓ ስጋ፣ ንኣነንነት፣ ንሻርነት፣ ንስልጣን ከይከውን፣ ከምቲ ህያው ክጽውዓና ከሎ፣ "ከይድኩም ምእንቲ ክትፈርዩ፣ ፍሬኹም ከኣ ነባሪ ምእንቲ ክኸውን፣ ኣነ እየ ዝጸዋዕኹም፣ ኣነ እየ ዝሓረኹኹም፣ ኣነ እየ ዝቐባእኹኹም እሞ፣ ብዙሕ ፍረ እንተፈረኹም፣ ኣቦይ በዚ ክኸብር እዩ፣ ደቀ መዛሙርተይ ከኣ ክትኮኑ ኢኹም።" ብዙሕ ፍረ እንተፈረኹም፣ ኣቦይ በዚ ክኸብር እዩ፣ ደቀ መዛሙርተይ ከኣ ክትኮኑ ኢኹም። ስለ ቃላቱ እግዚኣብሔር ዝተመስገነ ይኹን። ዝሰማዕናዮ ቃል እግዚኣብሔር 30ን 60ን 100 ሰናይ ፍረ ፈርዩ፣ ንበረኸት፣ ንህይወት፣ ንድሕነትናን ንድሕነት ካልኦትን ንዕብየት ቤተክርስትያንናን ክንከውን ናይ እግዚኣብሔር ቅዱስ ፍቓድ ይኹነልና። ንቃል እግዚኣብሔር ብህድኣትን ብኣንቃድዎን ብጥብኣትን ስለ ዝሰማዕኹምዎ፣ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። እግዚኣብሔር ንዝመጽእ ጉባኤና፣ እግዚኣብሔር ተፈቐዶ ንሕና ኸኣ እንተለና፣ ዝመጽእ መወዳእታ ናይዚ ወንጌል እዚ፣ ንቑሕ ምዃን መለኮታዊ ትእዛዝ ዝብል ኢና ክንርኢ። ኣብ ጸሎትኩም ዘኩሩኒ። ብህይወት ጸኒሕና ክንራኸብ ከኣ ናይ እግዚኣብሔር ቅዱስ ፍቓድ ይኹነልና። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ከም ዝወረደ፣ ሕጂ እውን ኣብ ልዕሊ ኩልና ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን።